ሰላም ተኸታተልቲ ሲኤም ኤክስትራ ሾው ስፖርት ዕለታዊ ጸብጻብ ዜና ስፖርት ሒዝና ልኩም ቀሪብና ኣለና ሰናይ ምክትታል ቤልጂማውያን ጋንታታት ኢንተር ማርሽን ሎተን ብሰንኪ አጋጢሞን ዘሎ ፋይናንሳዊ ሕፅረታት ዝቕፅል ዓመት ሓቢረን ውዳተን ከካይዳን ዝመስላ ኢንተር ማርሽም ሓንቲ ጋንታ ሓደጋ ምውራድ ካብ ደረጃታት ወሉድ አንጸላሊዋ ዘሎ ጋንታ ክትከውን ከላ በአንጻሩም ሎቶ ድማ ድሕሪ ምዛም ናይ ዝውድድር ዓመት ዝቕፅል ዓመትም ኣብ ደረጃታት ወሉድ ትሩ ዘሳትፋ ፍቃድ ክትረክብ ትፅቢት ይግበረላ ናይ ሎቶም ላይሰንስ ተጠቂመን ድማ ዘን ክልተ ጋንታታት ዝቕፅል ዓመትም ናይ ክልቲአን ሓበራዊ ባጀት ደሚረን ሎቶ ኢንተር ማርሽል ዝብል ስያመ ሒዘን ክመጻም ልዑል ትፅቢት ይግበር ጽምዶም ናይ ክልተ ጋንታታት ክኸውን ምዃኑ ዛጊት ወግዓው እኳ እንተዘይኮነም ላዕለዎት ሓለፍቲ ክልቲአን ጋንታታት ግን ነቲ ጽምዶን ምፍጣር ዝግበር ዘሎ ጻዕሪም ኣብ ቀጻል ዘተ ከም ዘለው ሓቢሮም እዮም ገለገለም ቤልጂማውያን ጋዜጠኛታት ምትሕንፋጽ ናይ ዘን ክልተ ጋንታታት ቅድሚ ምዛም ቱር ዲ ፍራንስም ወግዓዊት ክለብስ ትፅቢት እኳ እንተነበሮም እዚ ከይኮነ እዩ እዚ ውድድር ማገረጆ ዓጽዮም ዛን ቢንያም ግርማይን አርናውድ ዲላይን ጠርኒፋ ክትመጽእ ትፅቢት ዝግበረላ ጋንታም ዝቕፅል ዓመት ንመልክዕ ቅድም ብሽክለታ ክትቀይርን ሓንትን ሓያልን ቤልጂማዊት ናይ ፕሮቲም ጋንታም ኣብ ዝመጽእ ዓመት ናይ ወሉድ ላይሰንስ ሒዛ ክትመጽእ ድማ እቲ ድሌታት ብወገን ክልቲአን ጋንታታት እናበረኸ ይመጽእ ኣሎም እዚያም መንጎም ኢንተር ማርሽን ሎተን ክግበር ዝውጥን ዘሎ ጽምዶም ከም ቢንያም ግርማይ ዝኣመሰሉ ተቐዳደምቲ ብኸመይ ክቕጽልዎ ይኽእል ነቶም ብቴክኒካዊ መዳይ ዝመውሉ ስፖንሰራትን ብኸመይ ክጸልዎም ይኽእል እዚ ጽምዶ ኣብ 2026 ኣብ ወልድ ቱር ቦታ ንምርካብ ኣጋጣሚ ይኸፍት ዶ ይኸውን ንኹሉ ቲም ክሳብ ሕጂ ብዛዕባ ጽምዶ ሎቶን ኢንተር ማርሽን ዝተኣከበ ሓበሬታት ንዳስሶም ጋንታ ሎቶም ኢንተር ማርሽን እንኳዕ ድሓን መጻኺ ሓበራዊ ቁጠባዊ ውሕስነት መሰረታዊ ባእታም ንጽምዶ ኢንተር ማርሽን ሎተን ደሪኹ ዘሎም ጸገም እዩ እዚ ከም ጽምዶ ዘሎ ግምታትን ካብ ዝቕፅል ዓመት ተግባራዊ ክኸውን እዩ ዘን ጋንታታት ኣብ ዝሓለፈ ዓመታት ደረጃን ከበርኸለን ዝኽእል መዋሊ ዝሓፀረን ጋንታታት እየን ሃገራዊ ሎቶር ቤልጅም እቲ ቀዳማይ መዋሊ ሎቶም ናይ ዝናይ ውድድር ዓመት ኮይኑ ዝቐረበ ትካል እዩ እዚ ትካል ንዝሓለፉ ሰለስተ ዕቁዳት ኣብ ምውላዛ ጋንታም ብነጥፈት ክዋሳ ፀንሐ ትካል ምዃኑ ድማ ይንገረሉ ጋንታታት ኢንተር ማርሽን ሎቶን ድማ ኣብ ክንዲ حدث مولت مدلائي ናይ ክልቲአን ጽምዶ ብዝወሃለል ባጀት ብሓደ ተጠርኒፈን ክወዳደራ ብቓል ደረጃም ኣብ ስምምዕ በፂሐን ቤልጂማዊት ጋንታ ሎቶ መንገድ ቤልጅያ ዝተባህለት ናይ ሃገራ ማዕከን ዜና ካብ ዝቕፅል ዓመት ጀሚራ ምስ ኢንተር ማርሽል ጽምዶ ጌራ ናብ ውድድር ክትኣቱ ምዃና ኣረጋጊጻ ከም መግለጺ ዝተፈላለዩ ቤልጂማውያን ማዕከን ዜና እዚ ምትሕዋስ ብዝያዳ ትረፍኣሉ ዘላ እታ ናብ ደረጃ ፕሮቲም ሰጊራ ዘላ ዝቕፅል ዓመት ናይ ወሉድ ቱር ስታፊያ ዘረጋገፀት ላይሰንስ ኣብ ኢዳ ጨቢጣ ዘላ ሎቶ ምዃኖም እዮም ዝገልጹ ኣሰልጣን ሎቶም ጂያኒ ሃይክ ድማ ድሕሪ መጋረጃ ኮይኑ ጽምዶ ተግባራዊ ንምዃን ጽዑ ዘሎ ዓላም እዩ وهاب قال غانتا لوتو نمس سبورزا استبالت معكن زينا اب زغبرو قال محتتم اب زقصل معالتا زغبر زتن توتينو زلو صمدو قرصو كتحزو مخانو وقعو غيرلوم ቤልጂማዊ ትካል ሎቶር ሎቶን ተክሳብ 2028 ዝቕፅል ውዕል ዘለዎም ለኢንተር ማርሽ ኣም መዋል ጽንሕናይ ሱፐርማርኬት ትካል ብምስዓር ኣብታት ምስረት ጋንታ ዝለዓለ ዋነት ክልዎ ትፅቢት ዝግበረሉ ትካል እዩ ኩባንያ ህንፃውንቲ ኣብ ዝኩነታት ብኸመይ ክሓብር ከም ዝኽእል ንጹር ኣይኮነን ኢንተር ማርሽ ምስ ትካል ዋንታ ኣሲርዎ ዝነበረ ውዕል ኣብዛ ምዛናይ ዝዓመት ዘብቅዕዩ ከም ውፅኢት ናይ ዝድማም እታት ምስረት ሓዳስ ጋንታ ሎቶ ኢንተር ማርሽ ዝብል ስም ሒዛ ክትቅልቀል ትኽእል እያ እተን ክልተ ጋንታታት ተመሳሳሊ ባጀት ከም ዘለዎን እዩ ዝንገር ኢንተር ማርሽ ወንቲ ብገምጋም 18 ሚልዮን ዩሮ ከም ዘለዎም ሎቶ ከዓ ብሕደት ባጀት 15 ሚልዮን ዩሮ ከም ዝዓዩ ዝንገር እቲ ጸብጸባት ቅኑዕ እንተኮይኑ እቲ ድምር ባጀቶም ብገምጋም 20 ሚልዮን ዩሮ ክበጽሕ ይኽእል እዩ ጋንታ ክቕይሩ ዝኽእሉ ተቐዳደምቲ ጋንታታት ኢንተር ማርሽን ሎቶን ብሓባር ክሳብ 2026 ውዕል ዘለዎም 42 ተቐዳደምቲ ጠርኒፈን ኣለዋ እዚ ድማ ነቲ ክሳብ 2028 ምስ ኢንተር ማርሽ ውዕል ዘለዎ ቢንያም ግርማይ አርናውድ ዲላይን ገርበንቲዮሰንን ዘጠቃለለ ቁጽሪ እዩ ካብ ናይ ደቂ ተባዕትዮም ናይ ዓበይቲ ጋንታታት ብተወሳኺ ዘን ክልተ ጋንታታት መጋቢት ጋንታታት ዘለዎን ክኾናን ከለዋ ጋንታ ሎቶ ድማ ተወሳኺ ናይ ደቂ ኣንስትዮ ጋንታ ዝሓቆፈት እያ هت لاست استبالت بيلجيماويت كانتا كم زحبرتهم زاب بمتحنفاس كنت مسرت تدالو زلا كانتم بوصات تقررمتي ناي كلتي ان كانتا تزت امرت ناي مخان تقول ام زتحتو مخانيام حبيرام ابزا غازيطام صحاف عمد زخونه برام فان د كابالا كم زغلصوم زن كلتا كانتات بلايسنس لوتو زقصل عمد صمدام زخونام بس انتر مارشو عزلوم تقررمتي مستا كانتا زلوم وعل زي قدسن اب تحت حقاقات يو سي اي كابتا كانتا كوصوم زخلو فؤاد كم زلوم يحبر
ካብ ኣባላት ኢንተር ማርሸም ጋንታ ክቕይር ዝኽእል ተቐዳዳማይ ቢንያም ግርማይ እዩ። ዝሓለፈ ዓመት ክሳብ 2028 ምስ ኢንተር ማርሸ ውዕሉ ዘናውሕ ቢንያም ግርማይ ምስ ኣርናውድ ዲላይ ላተላፊን ካመርሓ ጋንታ ናይ ምዃን ሓሳብ ክቕበሎ ከም ዘይኮነ ገለገለ ወገናት ዘለዎም እምነት ይገልጹ። ገለገለ ወገናት ድማ ቢንያም ኣንፈቱ ናብታ ኣብ ውዳት ወሉድ ቱር ህላውነታን ቀጻልነታን ኣውሒሳ ዘላ ኣስታና ክጽምበር ከም ዝኽእል እዮም ይእምቱ። ሳይክሊስት ተባህለት ማዕከን ዜና ድማ በወገና ቢንያም ግርማይ ንመጻዩ ብዝምልከት ምስ ቤልጂማዊት ጋንታ ሶዳል ኩክስቴድን ጀርመናዊት ጋንታ ቡርሃን ስኩሎን ርክባት ከም ዘካየደም ትገልጽ። ቢንያም ግርማይ ኣብ ኣፍሪቃ ዘለዎ ዓብላልነት ዝናን ኣብ ግምት ብምእታው ድማ ፌርማ ናይዚ ኤርትራዊ ተቐዳዳማይ ንምርካብ ጋንታታትን ኣብ ሓያል ቅልስ ክጽመዳ ትጽቢት ይግበረለን። ቢንያም ነቲ ልዑል ደመዙ ከተማልኣሉ ትኽእል ብዙሕ ባጀት ዘለዋ ጋንታ ክመርጽ ዘለዎ ተኽእሎም ዝለዓለ ይግበሮም። ውጥን ጽምዶ ኢንተር ማርሸን ሎተን ነቲ ኣብ ዝመጽእ ኣዋርሒ ዘኸፈት መስኮት ምስጋር ተቐዳደምቲ ወጥሪ ንኽህልዎ ኣበርክቶ ገይሩሎም። ምጽንባር ሎቶን ኢንተር ማርሸን ስዒቡ 30 ዝኣኽሉ ተቐዳደምቲ ናይዘን ክልተ ጋንታታት ብዘይውዕል ክተርፉ እዮም። ብዘይካዚ ፈረንሳዊት ጋንታ ኣሬካ ቢኤብድቢ ሆቴልስ እውን ዝቕጽል ዓመት ክትበታተን ብምዃና ኣብዛ ጋንታ ዝርከቡ ዓበይቲ ተቐዳደምቲ እውን ውዕል ዝህቦም ጋንታታት ክደልዩ ሃነፍነፍ ክብሉ እዮም። ስለዚ ኣብ ዝመጽእ ኣዋርሒ ሞይኦም ከድሕኑ ዝሕቶ ተቐዳደምቲ ብሽክለታ ንመስኮት ምስጋር ተቐዳደምቲ ክዕለቕ ልቆም ትጽቢት ይግበረሎም። ጉዳይ ኣባላት ስታፍን ናይ ብሽክለታ ቀረብን ትካላትን እንታይ ክኸውን ንሰራሕተኛታት ብዝምልከት ጽምዶ ናይ ዘን ክልቲአን ጋንታታትን ንኣባላት ምስልጣን እውን ኣብ ሓደ ቤት ጽሕፈት ክጠምር ትጽቢት ይግበር። ንኦቤት ኢንተር ማርሸም ኣብ ወሉ ትርዑ ተራስ ተጻወተም ኣይከ ቪስቤክን ሲኢኦ ናይታ ጋንታ ጂን ፍራንስዋ ቦላርትን ናብ ሎቶ ክጉዕዙ እዮም። ሎቶ ሓንቲ ካብተን ሕጽረት ኣባላት ምስልጣን ኣጋጢሞዋ ጽንሐት ጋንታ ከም ምዃና ድማ እዚ ጽምዶ ንጽንሕ ሃጓፋታ ዝሽፍን ዝዓጹን እዩ። ብዛዕባ ቀረብ ብሽክለታን ንብረትን ብዝምልከት ምስ ሎቶ ውዕል ዘለዎ ኦርቤላን ዘለዎ ውዕል ከቕጽሎ ትጽቢታት ኣለዎም። እዞም ክልተ ወገናት ክሳብ 2028 ዝቕጽል ሓበራዊ ውዕል ኣለዎም። ብወገን ኢንተር ማርሸ ድማ ምስቲ 2 ሚልዮን ዩሮ እናተኸፈለም ቀረብ ብሽክለታ ዝግበረላ ጀርመናዊ ትካል ኩቤ ዝነበራ ናይ መወላ ውዕል ኣብ ምዛም ናይዚ ዓመት ዘብቅዑ። ስለዚ ሎቶን ኢንተር ማርሸን ነቲ ሽርክነቶም ኣብ መደምደምታ ምብጽሖም ርትዓዊ እዩ። ሕብረት ኢንተር ማርሸን ሎቶን እንተላ ተፈጺሙ ከም መግለጽ መራኸቢ ብዙሃን ቤልጅየም እታት ምስረት ጋንታ ኣብ ትሕቲ ናይ ስራሕ ፍቓድ ሎቶ ውዳታ ከተካይድ ምዃና ይገልጽዋ። ምትሕንፋጽ ናይ ዘን ክልተ ጋንታታት ነቲ ኣብ ናይ ምውራድ ምድያብን ደረጃታት ንናይ ዩሲኣይ ሕግታት ጸልዎ እኳ እንተኾነ ኣብዚ ከምዚ ኩነታት እታ ናይ ወሉ ውድድር ላይሰንስ ትረክብ ጋንታ እታ ዝለዓለ ባጀት ክትስልዕ ትኽእል ጋንታ እያ። እዛ ዓይነት ሕብረት ድማ ነቲ ትሑት ባጀት ከም ዘለውን ዝንገለለን ጋንታታት ኡኖ ኤክስ ፕሮ ቱዶርን ኪውሰር 6.5ን ኣብ ናይ ውዳት ሓደጋ ዘላ ኮፊድስን ተመሳሳሊ መንገዲ ተኸቲለን ህላውነተን ኣብ ዓበይቲ ውዳት ክቕጽላ ባይታ ዝፈጥር እዩ። ኪውሰር 6.5 ሓንቲ ካብተን ብዘለውን ሓይሊ ባጀት ህላውነታ ኣብ ደረጃ ወሉ ቱር ከረጋግጻ ዝህንደዳ ዘለዋ ጋንታታት እያ። እዛ ጋንታ ብሕቑፋ ንከም ቶማስ ፒድኮክን ፍሬድ ራይትን ክሪስ ሃርፐርን ዝኣመሰሉ ስሙያት ተቐዳደምቲ ሒዛ ብምህላዋ ኣብ 2026 ስዊዘርላንድ ወኪላ ኣብ ወሉ ቱር ክትስራዕ ኣብ ሓያል ጻዕሪ ዘላ ጋንታ እያ። ብዘይካዚ እዛ ጋንታ ደቡብ ኣፍሪቃዊ ቢልዮነር ኢቫን ግላስበርግ ዝድግፋ ብምዃና ድማ ናይ ባጀት ጸገማት ዘይብላ ጋንታ እያ። ውልቃዊ ፋይናንስ ናይዛ ጋንታ ብብሉ ቺፕ ስፖንሰር ዝምወል ኣብ ርእሲ ምዃኑ ፒፒናሬሎ ዝተባህለ ትካል እውን ካብ 2026 ሒዙ ቀረብ ብሽክለታ ገብረላ ትጽቢት ዝግበረሉ ትካል መፍረ ብሽክለታ እዩ። ኣብ 2015 ክልተ ናይ ወሉ ቱር ጋንታታት ናይ ቅድም ጋንታ ፔተር ሳጋን ዝነበረትን ካኖን ዳለን ናይ ቅድም ጋንታ ኣየርላንዳዊ ሓኾራይ ዳን ማርቲን ዝነበረትን ጋርሚን ሻርፕን ብሓደ ሓቢረን እየን። ኣብ ጊዜኦም ዘን ክልተ ጋንታታት ምስ ተጠርነፋ ንምጥርናፈን ዘይተቐበልዎም በታ ዝተመስረተ ተሓዳስ ጋንታ ተቐባልነት ዘይረኸቡን ተቐዳደምቲ ጋንታታት ክቕይሩ ተገዲዶም እዮም። እዞም ክልተ ጋንታታት ብላይሰንስ ጋርሚን ሻርፕን ኣብ ደረጃ ወሉ ቱር ተመዝጊበን ብምንባረን መብዛሕትኦም ኣባላት ናይ ዝሓበራዊት ጋንታ ካብ ጋሪም ሻርፕ ዝተረኸቡ ክኾኑ ከለዉ ካብ ካንዶላ 8 ተቐዳደምቲ ጥራዮም ናብታ ናይ ጽምዶ ጋንታ ክተርፉ ክኢሎም። እዚ ቁጥሪ ድማ 30 ሚእታዊት ካሙሉ ኣባላት ካኖን ዳለ ዝነበሩ ዘጠቓልል። እዚ ማለት ድማ እቶም 70% ኣባላት ካንዶላ ዝነበሩ ካብዛ ዝሓበረት ጋንታ ተሰናቢቶም ማለት እዩ። በአንጻሩ ጋርሚን ሻርፕ 15 ካብ ተቐዳደምታ ኣብ ተሓዳስ ጋንታ ኣትሪፎም። ከም ተወሳኺ ኣብነት ሩሳዊት ጋንታ ካቶሻም ኣብ 2020 ምስ ኣይሳን ዝተባህለት ጋንታ ኣብ ዝሓበረትሉ ኣቐዲሞም ኣባላታ ዝነበሩ 7 ተቐዳደምቲ ጥራይ ሒዛ ክትጽመድ ፍቓድ ረኺባ። ነዚ ክልተ ኣብነታት ኣብ ግምት ብምእታው ሓበራዊ ጽምዶ ኢንተር ማርሸን ሎቶን ናይ ስራሕ ፍቓድ ወይ ድማ ላይሰን ሎቶ ዝመዝገብ ብምዃኑ ካብ ኢንተር ማርሸ ዝወሓዱ ተቐዳደምቲ ካብ ሎቶ ድማ ዝበዝሑ ተቐዳደምቲ ኣብ ሓንቲ ጋንታ ክጥርነፉ ምዃኖም ዘንፍት ኣብነታት እዮም።
مدبنا كساع موداتا بمكتالكم دقيمنا ندامزقنا أبزق التلفزيون أكسام نراخب كم تلمود لايك شير سابسكرايب بمكبار حلاونتكمون دقفكم نايفرين ندابل نام بلوم زدالنا تحستوم أبزن زازم سلام